ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ኣብ ርሑቕን ቀረባን ኮይንኩም መደብና ውድድር ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ፣ ከመይ ቀኒኹም? ናይ ሎሚ መደብ ሒዝናዮ መጺና ዘለና መቐጸልታ ከምቲ ኣብ ዝሓለፈ ክትከታተልዎ ዘለኹም ክፋላት እዩ ክኸውን። ናይ ሎሚ ተወዳደርትና ኣብ ዞባ ደቡብ ኢና ንርከብ ዘለና፣ ንኡስ ዞባ መንደፈራ። ካብ ዝተፈላለዩ ንኡሳን ዞባታት ዝመጹ መንእሰያት ሰራሕተኛታት እዮም ክኸውን። ናብ ሙሉእ ትሕዝትኡ ከብለኩም። ሕራይ ተወዳደርቲ ናብ መድረኽ ክዕድም እየ። መምህር መርሃዊ ተስፋጋብር ካብ ንኡስ ዞባ ዓዲ ቀይሕ ናብ መድረኽ። ቶማስ ዮሃንስ ካብ ንኡስ ዞባ ዓረዛ። መምህር ካዝሜር ኣሸብር ካብ ንኡስ ዞባ ጾሮና። መምህር ፊሊሞን ገብረመስቀል ካብ ንኡስ ዞባ ሰገነይቲ። ሕራይ ተወዳደርቲ፣ እንቋዕ ደሓን መጻኹም። ሕራይ መምህር መርሃዊ ተስፋጋብር ካብ ንኡስ ዞባ ዓዲ ቀይሕ፣ ቅድሚ ናብ ሕቶና ምኻድና፣ እንታይ ዓውዲ ትምህርቲ ኢኻ ትምህር? ሲቲዘንሺፕ። ዜግነት። ምስኡ ዝተኣሳሰር ዓይነት ሕቶታት ስለ ዝኾነ ሕጂ ኸዓ ጽቡቕ ክትምልስ ኢኻ ኢለ እየ ዝሓስብ። እወ። ሕራይ ናብ ሕቶ ክንከይድ ኢና። ቅድሚ ፈደረሽን ኤርትራ ኣብ ኤርትራ ከም ባጤራ ዘገልግል ዝነበረ እንታይ ነይሩ? ቅድሚ ፈደረሽን ምምጽኡ ኣብ ኤርትራ ዘገልግል ዝነበረ ባጤራ ሽሊን ምብራቕ ኣፍሪቃ እዩ። ሙሉእ መልሲ። ቅድሚ ፈደረሽን ኤርትራ ኣብ ኤርትራ ከም ባጤራ ዘገልግል ዝነበረ ሽሊን ምብራቕ ኣፍሪቃ ተባሂሉ ይፍለጥ። ሕራይ ቶማስ ዮሃንስ ካብ ንኡስ ዞባ ዓረዛ። ቶማስ፣ ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ኢኻ ወዲእካ እሞ፣ ሕጂ ናብ ስራሕ ዓለም ኢኻ። ከመይ ተራእዮ? ማለት እቲ ዝቐሰምካዮ ፍልጠት ኣብ ግብሪ ከመይ ከተግብሮ እየ ትብል? እወ፣ ነቲ ህዝቢ ዋላ መንግስቲ ብዓብዩ ዘቕሰመካ ሞያ፣ ነቲ ሕብረተሰብ ክትክሕሶ ኢኻ ትጽዕር። ንኸምኡ እየ ከኣ ዝዳሎ ዘለኹ። ካብዚ መስከረም ጀሚርና ከኣ ኣብ ስራሕ ንርእዮ ማለት እዩ። እንታይ ዓውዲ ኢኻ ኣጽኒዕካ? ምሩቕ ናይ ዓውዲ ሕጊ እየ። ሕጊ። ሕጊ። ሕራይ ጽቡቕ። ናብ ሕቶ ከብል እየ ቶማስ። ብ13 ግንቦት ንዝተመርጹ ኣባላት ባይቶ ኤርትራ ናይ ድራር ግብጃ ድሕሪ ምውፋይ ብወኪል ገይሩ ንተሰኪምዎ ዘሎ ሓላፍነት ርዝነቱ ዘዘኻኽር ማዕዳን ምሕጽንትኦምን ዝገለጹ ማሕበር መን ነይሮም? ማሕበር ሕብረት። ኣይተመለሰን። ብ13 ግንቦት ንዝተመርጹ ኣባላት ባይቶ ኤርትራ ናይ ድራር ግብጃ ድሕሪ ምውፋይ ብወኪል ገይሩ ንተሰኪምዎ ዘሎ ሓላፍነት ርዝነቱ ንዘዘኻኽር ማዕድኦምን ምሕጽንትኦምን ዝገለጹ ማሕበር ባይቶ ሰላም መንእሰያት ኤርትራ ተባሂላ ትፍለጥ። ሕራይ መምህር ካዝሚር ኣሸብር ካብ ንኡስ ዞባ ጾሮና። መምህር ካዝሚር፣ ክንደይ ዓመት ኢኻ ምሂርካ? ሕጂ ካልኣይ ዓመት እየ። ከመይ ኣለዎ ኩነታት ተምሃሮ? እንታይ ዓይነት ሳብጀክት ኢኻ ትምህር? ጽቡቕ ደሓን። እቲ ዓይነት ሳብጀክት ዝምህረሉ ናይ ሶሻል ስታዲ። ሶሻል ስታዲ። ጽቡቕ፣ ሕራይ። ምስ ታሪኽ ምትእስሳር ኣለዎ ማለት እዩ። ሕራይ፣ ናብ ቀዳመይቲ ሕቶኻ ክንከይድ ኢና። ንመጀመርያ ግዜ ኣባል ባይቶ ዝጸንሖም ውልቃዊ ህልኻቶምን ፖለቲካዊ ፍልልያቶምን ወጊኖም ናብ ዝተቐራረቡ ኣተሓሳስባ ብምጽጋዕ ኣትሪሮም ዝተኻትዑሉን ዝተቓወሙሉን ንድፊ ዓንቀጽ ብዛዕባ እንታይ ዝእምም ነበረ? ኣብ ዝተፈላለየ ናይ ፖለቲካዊ መርገፂታት እዮም ነይሮም፣ ዋላ እቶም ኣባላት ባይቶ ንባዕሎም። ደሓር ግን ኣብ ሓደ ጥርኑፍ ዝኾነ ናይ ኣተሓሳስባ ለውጢ ኣምፂኦም፣ በቲ ተድላ ባይሩ ዝገብሮ ዝነበረ ናይ ሓሳባቶም ናይ ምንጋፅ፣ ናይ ምንፃግ ተግባራት ማለት እዩ። ሕራይ ግዜ ኣኺላ ኣላ፣ ኣይተመለሰትን መምህር ካዝሚር። ንመጀመርያ ግዜ ኣባላት ባይቶ ዝጸንሖም ውልቃዊ ህልኻቶምን ፖለቲካዊ ፍልልያቶምን ወጊኖም ናብ ዝተቐራረበ ኣተሓሳስባ ብምጽጋዕ ኣትሪሮም ዝተኻትዑለን ዝተቓወሙለን ንድፊ ዓንቀጽ ኤርትራዊ ዜግነትን መሰላትን ዝእምም ዓንቀጽ እየን ነይረን። ሕራይ መምህር ፊሊሞን ገብረመስቀል ካብ ንኡስ ዞባ ሰገነይቲ፣ ቅድሚ ናብ ሕቶና ክንከይድ ሓፈሻዊ ሕቶ። ከም መምህር መጠን ሓላፍነት መምህር ብኸመይ ምገለጽካዮ? ሓላፍነት መምህር ደኣ ኩሉ ዝጸውር፣ ንኹሉ ዘስተምህር፣ ብዓቢኡ ነቲ እምኒ ዝነበረ ሰብ ናብ ሰብ ዝቕይሮ ማለት እዩ። ነቲ ልቡ ዝተረረ ድማ ናብ ዝለስለሰ ግራት ዝቕይር ፈላጥ ሰብ እዩ ምበልኩ ኣነ። ሕራይ፣ ጽቡቕ መግለጺ። ናብ ሕቶ ክንከይድ ኢና መምህር ፊሊሞን። ድሕሪ ምቋም ፈደራላዊ ቤት ምኽሪ፣ እቶም ንኤርትራ ክውክሉ ዝተመርጹ ኣባላት ቤት ምኽሪ፣ ካብቲ ብመንግስቲ ኤርትራ ተዋሂብዎም ዝነበረ 27 ኣጀንዳታት፣ ኣብቲ ኣብ ኣዲስ ኣበባ ዝጸንሕሉ ወርሓት ክንደይ ዝኣክል ኣተግቢሮም? ንወላ ሓደ ክተግብሩ ኣይከኣሉን። ሙሉእ መልሲ። ድሕሪ ምቋም ፈደራላዊ ቤት ምኽሪ፣ እቶም ንኤርትራ ክውክሉ ዝተመርጹ ኣባላት ቤት ምኽሪ፣ ኣብቲ መንግስቲ ኤርትራ ተዋሂብዎም ዝነበረ 27 ኣጀንዳታት ዋላ ሓንቲ ከተግብሩ ኣይከኣሉን። ሙሉእ መልሲ ረኺብካ ኣለኻ። ሕራይ መምህር መርሃዊ ተስፋጋብር ካብ ንኡስ ዞባ ዓዲ ቀይሕ ናባኻ ተመሊሰ ኣለኹ። ሕራይ መምህር፣ ናይ ዜግነት መምህር እየ ኢልካኒ ጸኒሕካ እሞ፣ ብዘይካ እቲ ኣብ ውሽጢ ክፍሊ ድመሃርዎ ንታሪኽ ከማዕብለካ ኢልካ፣ ንፍልጠትካ ንኸማዕብል ኢልካ ትጥቀመሉ ንጥፈታት እንታይ ኣሎ? ፍልጠት ብዝተፈላለዩ መንገዲ እንድዩ ዝመጽእ። ሓደ ኣብ ማስ ሜድያ ዝያዳ እየ ዝከታተል፣ በጀካ እቲ ሕጽረት ናይቲ ኣሽሙ እንተዘየልዩ። ምንባብ እውን ብዓቕመይ ደሓን እየ ይብል። ካልእ እውን ምስ ሰባት ዕላልና እውን ብዛዕባ ዝተፈላለዩ ጉዳያት፣ ብፍላይ ኣብ ታሪኽን ፖለቲካን ዝያዳ ንነጥፍ ኢና። ትምህርትና ከኣ ምስ ከምኡ ዝተኣሳሰር ስለ ዝኾነ፣ ኣብ ዝኸድናዮስ ዳርጋ እንዳተመኻኸርና ዲስከስ እንዳገበርና ኢና ንኸይድ ማለት እዩ። ኣራይ፣ ጽቡቕ። ናብ ካልኣይቲ ሕቶ ክንከይድ ኢና። እቲ ንመቕጻዕቲ ሞት ብ1953 ኣብ ባይቶ ኤርትራ ንሕጊ ንምጽዳቕ ዝካትዕሉ ዝነበሩ ጉዳይ፣ ሓደ ናይ ኤርትራ ቤት ፍርዲ ናይ ሞት ብያነ ምስ ሃበ እሞ፣ እዚ ድማ ብሃጸይ ሃይለ ስላሴ ምስ ረግአ፣ እቲ ፍርዲ ኣበይን ብኸመይን ክፍጸም ዝእዝዝ ነበረ? እቲ ናይ ሞት ፍርዲ ብመሓነቕቲ እዩ ዝወሃብ ነይሩ። እዚ ሓደ ካብቲ ኣዝዩ ዘከራኽር ጉዳይ እንድዩ ነይሩ፣ ዝተፈላለየ ነይርዎም። ኣብ ህዝቢ ዝተኣከበሉ ተባሂሉ ነይሩ፣ ግን ህዝቢ ከይድህል ብዝብል ምኽንያት ኣይተገብረን። ኣብ እቲ ፍርዲ ዝተዋህበሉ ቦታ ክግበር ተወሲኑ። ሙሉእ መልሲ። ሙሉእ መልሲ ረኺብካ ኣለኻ። እቲ ፍርዲ ኣብታ ገበን ዝተፈጸመላ ርእሰ ከተማ ናይቲ ኣውራጃ ብመሓንቕቲ ወይ ብደብዳብ ጥይት ኣብ ቅድሚ ህዝቢ ክፍጸም ዝእዝዝ ነበረ። ሕራይ ቶማስ ዮሃንስ ናባኻ እየ። እዛ መደብ እዚኣ ውድድር ታሪኻዊ ፍልጠት ቡያ እንድያ። ንታሪኽ ዝጠቀስ ዓይነት ሕቶታት እዮም ከዓ ዝቐርቡ እሞ፣ ዝያዳ ንታሪኽ ከማዕብለኒ ኢልካ ትገብሮም ንጥፈታት እንታይ ኣለዉ? ካብ ምንባብ ጀሚርና ማለት እዩ። ብሓፈሻ ንታሪኽ ደማዕብለልና ንባብ እንድዩ። ንባብ ሕጂ ንባብ ምዃኑ ኣየካትዕን። ከመይ ጌርካ ትጽሎ ናብቲ ንባብ እዩ ግን። ስለዚ ኣብ ደረጃ ተምሃሮ እንድሕር ተኾንካ ባዕልኻ ተበግሶ ምውሳድ፣ ብጋዜጣ ከምኡ እንዳበልካ ናብ ዓበይቲ መጻሕፍቲ ትሰግር ትኽእል ማለት እዩ። ሓራይ። ናብ ካልኣይቲ ሕቶኻ ክንሰግር ኢና ቶማስ። ተድላ ባይሩ ኣዲስ ኣበባ ኣብ ዝነበረሉ ዊልሶን ሂስኮት ዝተባህለ ናይ እንግሊዛዊ ፋይናንስ ኣማኻሪኦም ካብ ስልጣኑ ከም ዝተሰናበተ ዘፍልጥ ደብዳቤ ጸንሖ። ምኽንያት ናይ ስንብትኡ እንታይ ነይሩ? ናይ ፋይናንስ ኣማኻሪ ናይ መንግስቲ ኤርትራ ወይ ናይ መራሕ መንግስቲ ኤርትራ ዝነበረ፣ እቲ ቀንዲ ነዚ ስንብት ክጽሕፍ ዘገደዶ ምኽንያት ምስ ምኽረይ ድሃብክዎ ምኽሪ ብዝግባእ ይስማዕ የለን፣ ይትግበር የለን። እቲ ኣነ ዝህቦ ዘለኹ ቁጠባዊ ምኽሪ እቲ መራሒ መንግስቲ ኣየተግብሮን ኣሎ ካብ ዝብል ምኽንያት ዝነቐለ እዩ። ምሉእ መልሲ ረኺብካ ኣለኻ ቶማስ ዮሃንስ። ተድላን መንግስቱን ኣብ ልዕሊኡን ምትእምማን ዘይነበሮም ስለ ዝመሰሎ፣ ከምኡውን ንሱ ዝልግሶ ምኽሪ ዝኾነ ተቐባልነት ስለ ዘይተዋህቦን ካብ ስልጣኑ ይሰናበት ምንባሩ ገሊጹ። ሕራይ መምህር ካዝሚር ኣሸብር፣ ናብ ካልኣይቲ ሕቶ ክንሰግር ኢና መምህር። ብዕለት 28 ሚያዝያ 1952 ኣብ ዝተኻየደ ቀዳማይ ኣኼባ ባይቶ፣ ንኣንሶ ማቴንሶ ስዒቡ ናብ ኢትዮጵያ ወኪል ዓንደ ሚካኤል ደሳለኝ ንኽምድር ብኣምሓርኛ ንኽዛረብ ባይቶ ከፍቅደሉ ኣብ ዝሓተቶ፣ ብቃዲ ዓሊ ዑመር ካብ ቤት ላይሽ እንታይ ዝብል ናይ ተቓውሞ ምላሽ ተዋህቦ? ብዛዕባ ቋንቋን ዜግነትን ብዙሕ ኣከራኻሪ ስለ ዝነበረ፣ ሕጂ ኣብ ባይቶ ዝኣክል ብኣምሓርኛ ንኽዛረብ ምኽኣሉስ ብዙሕ ተቓውሞታት ብባይቶ ይኹን ዋላ በቲ ተዓዛቢ ህዝቢ ኣጋጢሙ ማለት እዩ። ምኽንያቱ በቲ ቋንቋ ክኸውን ኣለዎ ስለ ዝተባህለ። ሙሉእ መልሲ ረኺብካ ኣለኻ መምህር ካዝሚር። ኣምሓርኛ ካብቲ ባይቶ ኤርትራ ዝተቐበሎ ቋንቋታት ሓደ ዘይኮነ ክነሱ ብኸመይ ኣምሓርኛ ትዛረብ ዝብል ተቓውሞ እዩ ምላሽ ተዋሂቡ። ሕራይ መምህር ፊሊሞን ገብረ መስቀል። ሕራይ ቅድሚ ናብ ሕቶና ምኻድና ኣብ መዓልታዊ ንጥፈታትካ ንነብስኻ ከማዕብሉኒ ይኽእሉ እዮም ትብሎም ነገራት እንታይ እንታይ ትጥቀም ወይ እንታይ ትነጥፍ? ሓደ ኣንባቢ መጽሓፍ እየ። ዳርጋ መዓልታዊ ህይወተይ ኣይኮነን፣ ዳርጋ ኣብ መደቀሰይ ኩሉ ግዜ ኣሎ ማለት ኣብ ገዛይ ኣሎ። ስለዚ መጽሓፍ እየ ዝፈቱ ኣነ። መጽሓፍ ምንባብ ፈቱ ብብዝሒ። ዘሎ መጽሓፍቲ ኣብ ዓለም እውን ንዓይ ክመልኣኒ ይኽእል እዩ ወይ እውን ኣነ ነቲ ዝምህሮ ተምሃራይ ልቡ ከርስስ ይኽእል እየ ዝብሎ ዓይነት ፍልጠት የንብብ ማለት። ስለዚ መጽሓፍ እየ ዝብል ኣነ። ዝያዳ ተተኩረሉ ዓይነት መጽሓፍቲ ኣበይ? ዳርጋ ታሪኽ ይፈቱ እየ፣ ፍልስፍናዊ፣ ከምኡ እውን ኣብ ናይ ድራማዊ፣ ማለት ንባህልን መነባብሮን ሕብረተሰባት ዝገልጽ፣ እንታይ ኢና ንብሎ፣ እዚ ናይ ባህሊ ዝምልከት መጽሓፍቲ እውን ፈትዮ ማለት እዩ። ሕራይ ጽቡቕ። ንተምሃሮ ከዓ ብሓፈሻ ከዓ ንኩሉ እዚ ተዓዛቢ ናይ ምንባብ ሸውሃቱ ንክኽፈት እንታይ ክገብር ኣለዎ ከም በልከና ከም ኣንባቢ መጽሓፍ መጠን? እዋ፣ ዘንብብ ዕንብብ እንዲ፣ ዘንብብ ፈልጥ እዩ። ኣብዚ ዓለም ከዓ ፈላጥ ይሰር፣ ካልእ ክሰር ዝኽእል ዋላ ሓደ ሰብ የለን ማለት። ስለዚ ንኽፈልጡ ዝያዳ ክተባብዑ እንተኾይኖም ከንብቡ ኣለዎም ይብል። ንኸንብቡ ግን ከምዚ መጽሓፍ ንስለ መደቀሲ ኢልካ ተንብቦ ዘይኮነ መዲቦም፣ ምክንያቱ ክተንብብ ከለኻ እንታይ ተንብብ ኣለኻ፣ ንምንታይ ዕላማ ተንብብ ኣለኻ፣ እታ መጽሓፍ ንባዕላ ንምንታይ ሒዝካያ ክትፈልጥ ክትክእል ስለ ዘለካ ማለት። ስለዚ ኣነ ከንብቡ እየ ዝምዕዶም። ሕራይ ሰሚዖምኻ ክኾኑ ተስፋ ገብር። ናብ ካልኣይቲ ሕቶ ክንሰግር ኢና መምህር። ሰለስተ መዓልቲ ድሕሪ ምእሳር ኣብርሃ ተሰማ ኣሕዋቶምን 28 ጥቅምቲ ኣሜሪካዊ ቆንስል ክላርክ ምስ ኮሚሽነር ክራክነል ዋና ሕጊ ኤርትራን ተራኺቦም ነቲ ጉዳይ ምስ መርመርዎ እቲ ፈተነ ቅትለት መራሒ መንግስቲ ብመን ከም ዝተኻየደ ነጊሮም። ብተድላ ባይሩ፣ ደግያት ተድላ ባይሩ ከም ዝተኻየደ እዮም ወሲኖም ማለት እዩ። ምክንያቱ ንዕኡ ዝለኣኾ ሓደ ሰብ ነይሩ። እቲ ዝለኣኾ ከዓ ኣይፈለጥኮን ኣለኹ፣ ግን ናይ ማሕበር ሕብረት እዩ። ብዝኾነ ግን እቲ ፈተነ ቅትለት ብመርሓ መንግስቲ ተድላ ባይሩ ባዕሉ ብገዛእ ርእሱ ከም ዝተኻየደ ካብ ፍረ ዝተበገሰ ምዃኑ እዩ። ምሉእ መልሲ መምህር ፊሊሞን ገብረ መስቀል። እቲ ፍጻሜ መራሒ መንግስቲ ኤርትራን ደግያት ኣብርሃን ስድራ ቤት ራእሲ ተሰማን ካብ ፖለቲካዊ ህይወት ኤርትራ ምእንቲ ከኣልዩ ምስ ደገፍቲ ሕብረት ኮይኖም ባዕሎም ዝወጠንዎ ዘተግበሩ ምንባሮም ይገልጽ ማለት እዩ። ሕራይ መምህር፣ ኣብ ንኡስ ዞባኹም፣ ኣብ ንኡስ ዞባ ዓዲ ቀይሕ፣ ናይ መንእሰያት ብዘይካ ኣብ ትምህርቲ ኣብ ካልእ ንጥፈታት እንታይ እንታይ ንጥፈታት ኣሎ? ኣብ ንኡስ ዞባ ዓዲ ቀይሕ ሲ ሃማመተ ሓደ ካብቲ ዝልለየሉ ቀንዲ ብንጥፈት መንእሰያት እዩ። ብሓቂ ድማ ኣፍራይ ትካል ምዃኑስ ሰነዳት ሃማመተኤ የነጽርዎ ይኾኑ እየ ድብል። ምኽንያቱ ካብ ዞባ ዓዲ ቀይሕ ዝወጹ ኣብቲ ማሕበር ኣዝዮም ዝጸለውቲ መንእሰያት ከም ዘለዉ ሕብር። እቲ ማሕበር ኣዝዩ ብፍላይ ንኣብነት ሕጂ ኣብዚ ናይ ኮሮና ዝነበረሉ ተይላስ ዳርጋ ንምሉኡ እቲ ጽጉም ህዝቢ ናብይዎ ኣልይዎ እንተበልና ምግናን ኣይኮነን። ኣብዚ ናይ ምስ ወያነ ዝነበረ ተኣሽሙ እውን ደገፍ ናይ ሓይልታት ምክልኻል ይኹን ንኻልኦት ጽጉማት ናይ ዓጺድን ናይ ካልእ ማእቶታት ብሰፊሑ ኣካይዱ ኣዝዩ ሰፊሕ ንጥፈታት ዝገብር ትካል እዩ ወይ ማሕበር እዩ ክንብሎ እውን ንኽእል ኢና ማለት እዩ። ስለዚ እቲ ማሕበርሲ ዓንዲ ሕቖ እታ ከተማ ከምኡ እውን ደጀን ሓይልታት ምክልኻል ኤርትራ እንተበልና ምግናን ኣይኮን። ሕራይ ናብ ሳልሰይቲ ሕቶ ክንከይድ ኢና መምህር መርሃዊ። ባይቶ ሕቡራት ሃገራት ኤርትራ ብፌደሬሽን ምስ ኢትዮጵያ ክትቁረን ናብ ዝብል ውሳነ ክበጽሕ ከሎ ኣብ ግምት ዘእትዎም ሰለስተ ነጥብታት ነይሮም። እዞም ነጥብታት እንታይ እንታይ ነይሮም? እዞም ሰለስተ ነጥብታት እዚኦም እቲ እሱ ዝብሎ ሓደ መሰል ሰፋሮ ወይ ነባሮ ኤርትራ ንምሕላው፣ እቲ ካልኣይ ጸጥታ ቀርኒ ኣፍሪቃ ንምርግጋጽ፣ እቲ ሳልሳይ ከኣኒ ድልየት ኢትዮጵያ ንምርዋይ ወይ ከዓ ኢትዮጵያ ኣክሰስ ናይ ባሕሪ ከም ትረክብ ንምግባር ዝብሉ እዮም ነይሮም። ምሉእ መልሲ መምህር መርሃዊ። እተን ዝተዘርዘራ ነጥብታት ድሌትን ድሕነትን ተቐማጦ ኤርትራ፣ ርእይቶታቶም ናይቶም ኣብ ዝተፈላለዩ ኣውራጃታት ናይቲ ሃገር ዝነብሩ ዝተፈላለየ ናይ ዓሌት፣ ሃይማኖትን ፖለቲካውን ጉጅለታት፣ ከምኡውን ናይ ህዝቢ ናይ ርእሰ ምሕደራ ዓቕሚ ንምብራኽ፣ ረብሓ ሰላምን ጸጥታን ናይ ምብራቕ ኣፍሪቃ፣ ኣብ ጂኦግራፋዊ፣ ታሪኻዊ፣ ኤትኒካውን ቁጠባውን ምኽንያትን ምጉት ዝተመስረተ መሰላትን ጠለባትን ኢትዮጵያ፣ ብፍላይ ድማ ናይ ኢትዮጵያ ሕጋዊ ግቡእ ንብቑዕ ኣፍደገ ናይ ባሕሪ ዝብል ነጥብታት ይውክል ማለት እዩ። ሕራይ ቶማስ ዮሃንስ። ቶማስ፣ ታሪኽ እንታይ ኢልካ ምገለጽካዮ? ታሪኽ፣ ተመራመርቲ ናይ ታሪኽ ክገልጽዎ ከለዉ እኮ መዝገበ ሕሉፍ ሰነዳት ናይ ሓደ ሕብረተሰብ እዮም ዝብልዎ። እዚ መዝገበ ሕሉፍ ሰነዳት ግን ንባዕሉ መግለጺ የድልዮ እዩ ማለት እዩ። እዚ መዝገበ ሕሉፍ ሰነዳት መንነት ናይ ሕብረተሰብ ማለት እዩ። ስለዚ ታሪኽሲ ማዕረ እዩ ምስ መንነት ናይ ሓደ ሕብረተሰብ ማለት እዩ። ስለዚ ሕጂ ታሪኽ ኤርትራ ተልካስ መንነት ናይ ህዝቢ ኤርትራ ትዛረብ ኣለኻ ማለት እዩ። ሕራይ ጽቡቕ። ናብ ሳልሰይቲ ሕቶኻ ክሰግር እየ ቶማስ። ኣስተውዕል። ማቲየንሶ ድሕሪ ምስ ወከልቲ ሰልፍታት፣ መራሕቲ ሃይማኖትን ፖለቲካዊ ማሕበራት፣ ንወከልቲ ዝተፈላለያ ናይ ወጻእተኛታት ማሕበር ኮማትን፣ ከምኡውን ንተራ ህዝቢ እናተራኸበ ምዝርራብ፣ ናይቲ ዝረኽብዎ መልስታትን ርእይቶታትን ደቀቕቲ ፍልልያትን እንተነበረ፣ ብኣጠቓላሊ ግን ርእይቶ ህዝቢ ኣብ ክልተ ተፈላልዩ ነበረ። ደገፍቲ ሕብረት ኤርትራ ምስ ኢትዮጵያ ዘቕርብዎ ርእይቶታት እንታይ ነይሩ? ክልተ ጥቐስ። ወኪል ንጉሰ ነገስት ኣብ ኤርትራ ክህሉ፣ መራሒ መንግስቲ ኸኣ ብንጉስ ነገስት ክሽየም፣ መራሒ መንግስቲ ኤርትራስ በቲ ንጉስ ነገስት ናይ ኢትዮጵያ ክስየም፣ ወግዓዊ ቋንቋ ኸኣ ኣምሃርኛ ክኸውን። ወግዓዊ ቋንቋ ኣምሃርኛ ክኸውን። ባንዴራ ኢትዮጵያ ከኣኒ ከም ናይ ኩለን ባንዴራ ኣብ ኤርትራ ክትህሉ ማለት እዩ። ሙሉእ ነጥቢ ረኺብካ ኣለኻ ቶማስ። ፌደራል መንግስቲ መንግስቲ ኢትዮጵያ ክኸውን፣ ወካሊ ንጉሰ ነገስት ኢትዮጵያ ኣብ ፈጻሚ ኣካል መንግስቲ ኤርትራ ንኽውከል፣ ትግርኛ ወግዓዊ ቋንቋ ኤርትራ፣ ዓረብ ድማ ኣብ ሃይማኖታውን ንግዳውን ጉዳያት ጥራይ ክኸውን፣ ባንዴራ ፌደሬሽን እኹል ስለ ዝኾነ ንኤርትራ በይና ክፍለየላ ከም ዘየድሊ ዝብል ትሕዝቶታት ነይርዎ ማለት እዩ። ሕራይ መምህር ካዝሚር ኣሸብር፣ ናብ ሳልሰይቲ ሕቶኻ ክንሰግር ኢና። ከመይ ኣሎ ሕቶታት? ደሓን ድዩ? ደሓን። ሳልሰይቲ ሕቶ፣ ብ18 ለካቲት 1952 ዴሞክራሲያዊ ሰልፊ ኤርትራ ኣብ ኣዋጅ 121 ንዝነበሮ ተቃውሞን ስክፍታን ብዝርዝር ብምስፋር ናብ ሰበ ስልጣን ብሪጣንያን ምምሕዳር ኤርትራ ልኢኹ ነይሩ። ካብዚ ብዝርዝር ዝሰፈረ ሽዱሽተ ነጥብታት፣ ሰለስተ ነጥብታት ክትዝርዝር ኢኻ። ቀዳማይ፣ ውሽጣዊ መሰላት መንግስቲ ኤርትራ ይጠሓስ ከም ዘሎ። ካልኣይ፣ ካልኣይ ከዓ ኣይተመለሰትን መምህር ካዝሚር። እተን ዝሰፈራ ሽዱሽተ ነጥብታት፣ ብቐዳምነት እቲ እንግሊዝ ምምሕዳር ኣብ ትሕቲኡ ዝሰርሕን ስልጣን ንኽርከብ ዝተቐረበ ኤርትራዊ ምምሕዳር ቆይመን ኤርትራዊ ኣመሓደርቲ ከይመልመለን ናብ ምርጫ ክጓየ ቅኑዕ ኣይኮነን። ኣዋጅ 121 ኣብ 7 ዓንቀጹ እቶም ዝመረጹ ሰባት ምስ ስልጣን ምምሕዳርን ኮንትራት ዘለዎ፣ ማለት ምስሌነታት፣ ናዘራታት ዝኣመሰሉ ኣብ ምርጫ ክኣትዉ ምስ ዝድለ፣ ካብ መዝነቶምን ሓላፍነቶምን ክእለዩ ኣለዎም ዝብል ብግቡእ ይትግበር ስለ ዘይነበረ፣ በቲ ቅኑዕ መንፈሱ ክትግበር። ኣዋጅ 121 ዓንቀጽ 12 ዋና ኣመሓዳሪ ነቲ ዝቃወም ባይቶ ክብትኖ ይኽእል ዝብል መግለጽን ዶብን ዘይነበሮ ስልጣን በቲ ቀሪብዎ ዝነበረ ክግለጽ ስለ ዘይክእል መግለጽን ቀይድን ክግበረሉ ዝብላ ነጥብታት ዝሓዘለ እዩ ነይሩ ማለት እዩ። ሕራይ መምህር ፊሊሞን ገብረመስቀል፣ ናብ ሳልሰይቲ ሕቶኻ ክንሰግር ኢና። ባይቶ ሰላም መንእሰያት ኤርትራ ብዘይካ እቲ ናይ ዕርቅን ሓድነትን ፈተነ ብ2 ሕዳር 1951 ናብ ኮሚሽነር ኣንሶ ማቴንሶ ጥርዓን ኣቕሪቡ ነይሩ። እዚ ጥርዓን እንታይ ዓይነት ነጥብታት ዘማልአ ነይሩ? ክልተ ክትጠቅስ ኢኻ። ሓደ፣ እዚ ብዘይ ኣገባብ ዝቑረጽ ዘሎ ኣግራብ ናብ ካልእ ሃገራት ዝኸይድ ዘሎ ደው ክብል። ካልኣይ፣ እቲ ኣብ ውሽጢ ኤርትራ ዝተተኽለ ፋብሪካታት ብዘይ ኣገባብ ንደገ ዝኸይድ ዘሎ ደው ክብል፣ ማለት ኣብ ኤርትራ ክሰርሕ ከም ዘለዎ ማለት እዩ። ሳልሳይ እውን እቲ ስራሕ እውን ዳርጋ ዝበዝሐ ብኤርትራውያን ወይ ንኤርትራውያን ክወሃብ ዝብል እውን ነይሩ ማለት እዩ። ሓን ግዜ ኣለካ፣ ስጋብ ግዜ ተኣክል። ዝዘከርካዮ ነጥብታት ኣሎ? ሕራይ፣ ክልተ ነጥቢ ሂቦምካ ኣለዉ ደያኑ መምህር ፊሊሞን ገብረመስቀል። እቲ ጥርዓን፣ እቲ ብእንግሊዛዊ ምምሕዳር በብግዜኡ እናዓነወ ናብ ካልእ ሃገራት ዝግዕዝ ዝነበረ ሓጻውን ካልእ ንብረትን ክኽልከል፣ ኣብ ኤርትራ ክስራሕ ዝኽእል ኣቕሑ ካብ ወጻኢ እናመጸ ንኢንዱስትሪታት ኤርትራ የዳኽምን ሽቕለት ኣልቦነት ይፈጥር ስለ ዝነበረ፣ እቲ ተግባር ክቋረጽ፣ ድንፋዐ ኤርትራዊ ኢንዱስትሪ ክተባብዕን ንኤርትራ ዝኸውን ኣብ መብጽዓ ኣሎ ዝተባህለ ናይ ኣሜሪካ ነቑጣ 4 ወይ .4 ሓገዝ ካብቲ ዝተባህሎ ክብ ንኽብል ማቴንሶ ክጽዕር፣ ኣብ ኤርትራ ትምህርቲ መታን ክምዕብል ናይ ዩኔስኮ ናይ ሕቡራት ሃገራት ውድብ ትምህርትን ሳይንስን ሓገዝ ክናደ ዝብል ነጥብታት ዝሓዘለ እዩ ነይሩ። ሕራይ መምህር መርሃዊ ተስፋጋብር፣ ናብ ናይ መወዳእታ ሕቶኻ ንሰግር ኣለና። ኣስተውዕል። ኣብ ብይን 390 AV ናይ ባይቶ ሕቡራት ሃገራት ካብቶም ዝተዓንቀጹ 15 ፈደራል ውጥን ዓንቀጽ 3 ንስልጣን ፈደራል መንግስቲ ክሳብ ኣበይ ከም ዝዝርጋሕ የነጽር። ንፈደራል መንግስቲ ዝሃቦ ሓሙሽተ ቀንዲ መንግስታዊ ዕማማት ክዝርዝር ኢኻ ማለት። ዓንቀጽ 3 ንመሰል ዜጋታት ኤርትራ ይጠቅስ። እዚ ኸኣ ብፍላይ ንጉዳይ ባንዴራ፣ ቋንቋን ከኣ የጠቓልል። ኣይተመለሰትን መምህር። ኣብ ብይን 390 AV ናይ ባይቶ ሕቡራት ሃገራት ካብቶም ዝተዓንቀጹ 15 ፈደራል ውጥን ዓንቀጽ 3 ንስልጣን ፈደራል መንግስቲ ክሳብ ኣበይ ከም ዝዝርጋሕ የነጽር። ንፈደራል መንግስቲ ዝሃቦ ሓሙሽተ ቀንዲ መንግስታዊ ዕማማት ንምክልኻል ሃገር፣ ንጉዳያት ወጻኢ፣ ገንዘብን ፋይናንስን፣ ናይ ወጻኢ ስግር ሃገርን ንግድን፣ ንወደባት ዘጠቓልል ናይ ወጻእን ስግር ሃገርን መራኸቢታት ንፈደራላት ተዋህበ። ሕራይ ቶማስ፣ ናብ ራብዐይቲ ሕቶኻ ቅድሚ ምኻድና፣ ብሕጊ ኢኻ ወዲእካ ወይ ተመሪቕካ እሞ፣ ሕጊ እንታይ እዩ? ሕጊ ክንብል ከለና ሕጂ፣ ሕብረተሰብ ብዙሕ ዓይነቱ፣ ዋላ ደመሳስሎ ነገር ይሃልዎ እምበር፣ ውልቀ ጠባያት ናይ ሓደ ሕብረተሰብ ዝተፈላለዩ እዮም። ነናይ በይኑ ረብሓ፣ ነናይ በይኑ ድልየት፣ ነናይ በይኑ ጸጋታት፣ በበይኑ ዓይነት ሃብቲ፣ በበይኑ ዓይነት ወለዶ፣ ዝተፈላለየ ነገራት ኣለዎ። ስለዚ ብሓፈሻ ነዞም ዝተፈላለዩ ረብሓታት፣ እሞ ኸዓ ነንሕዲኦም ድጋጨው ረብሓታት ብሓንሳብ ኣሳኒኻ ቀጻልነት ናይ ሓደ ሕብረተሰብ ከተረጋግጽ እትኸደሉ መገዲ እዩ ሕጊ ማለት እዩ። ስለዚ ንዝተፈላለየ ተጓነጽቲ ረብሓታት ኣብ ሓደ ሕብረተሰብ ኣመዓራርዩ ናብ ሓደ መገዲ ድወስድ ጽርግያ እዩ ወይ ስታንዳርድ እዩ ወይ መዐቀኒ እዩ ክንብሎ ንኽእል ማለት እዩ። ሕራይ፣ ጽቡቕ። ናብ ራብዐይቲ ሕቶኻ ክንሰግር ኢና ቶማስ። ኣብ ካልኣይ ርግብ ማቴንሶን ኣኽሊሉን፣ ኣኽሊሉ ነቲ ማቴንሶ ኣቕሪብዎ ዝነበረ ኣተራጉማ ፈደራል ድንጋገ ድሕሪ ምቅዋም፣ ምስቲ ኣብ ኤርትራ ዝነበረ ስእነት ጸጥታ፣ ኤርትራ ናይ ምምሕዳር ዓቕሚ እውን ስለ ትስእን፣ መንግስቲ ኢትዮጵያ ድሕነት ፈደሬሽን ንኽሕሉ ኣብ መንጎ ፈጻሚ ኣካል ኤርትራን ፈጻሚ ኣካል መንግስቲ ኢትዮጵያን ዝጠበቐ ርክብ ንኽህሉ ኣመመ። እቲ ዝኣመሞ ብኸመይ መንገዲ ክካየድ ኣሚሙ? ሓደ ፈደራል ቤት ምኽሪ ዝበሃል፣ ፈደራል ቆንስል ዝበሃል ኣብ መንጎኡ ኮይኑ ንኽልቲኡ ዘወሃህድ ንኽህሉ፣ ነቶም ክልተ ኣብ ልዕሊኦም ንኽህሉ ኣሚሙ፣ ኣብ ላዕሊ ኸኣ ንጉሰ ነገስት ክህሉ ማለት እዩ። እዚ ፈደራል ቤት ምኽሪ ንብሎ ዘለና ሓሙሽተ ካብ ኤርትራ ዝተመረጹ፣ ካብ ኢትዮጵያ እውን ዝተመርጹ ደቐምዎ ኮይኑ፣ ንኹሉ ኣካይዳ ናይቲ ፈደረሽን ከኣ ድከታተል ማለት እዩ። ኣይተመለሰትን ቶማስ። እቲ ዝተኣመመ እማመ መራሒ መንግስቲ ኤርትራ ካብ ባይቶ ኤርትራ ናጻ ክኸውን፣ መራሒ መንግስቲ ኤርትራ ብንጉሰ ነገስት ኢትዮጵያ ክሽየም፣ ኤርትራ ኣብ ኣህጉራዊ መዳያት ብኢትዮጵያ ስለ እትውከል ናይ ትምህርትን ናይ ጥዕና ዕዮ ክፍልን መንግስትን ኢትዮጵያ ናብ ቀረባ ምትእስሳር ክህልዎ፣ ኣምሓርኛ ወግዓዊ ቋንቋ ኤርትራ ክኸውን፣ ባንዴራ ኢትዮጵያ ባንዴራ ክልቲኤን ሃገራት ክትከውን እዩ ኣሚሙ። ሕራይ መምህር ካዝሜር ኣሸብር፣ ናብ ናይ መወዳእታ ሕቶኻ ንኸይድ ኣለና። ብሪጣንያዊ ምምሕዳር ኤርትራ ከሰላስሎ ዝነበረ ሳልሳይ ዕማም፣ ነቲ ማቴንሶ ዘዳለዎ ዝነበረ ሕገ መንግስት ወይ ከኣ ቅዋም ኤርትራ ተኻቲዑ ዘጽደቖ ባይቶ ወከልቲ ህዝቢ ከም ዝመረጹ ምግባር እዩ። ነዚ ንምትግባር ኣዋጅ ምርጫ 121 ተኣዊጁ። እቲ ምምሕዳር ነዚ ኣዋጅ ብኸመይ ኣተግቢርዎ? ነቲ ምርጫ ንምትግባር ብኣውራጃታት ፈላልዩ ገይርዎ። ጾታ ከየሳተፈ ማለት እዩ። በቶም ምስለነታት ናይቲ ኣውራጃታት ገይሩ ኸኣ ክካየድ ከም ዘለዎ ገይሩ ማለት እዩ። ግዜ ኣኺላ ኣላ። ኣይተመለሰትን መምህር ካዝሚር። እቲ ምምሕዳር ነዚ ኣዋጅ ኣብ ኤርትራ ኣቐዲሙ ዝነበረ ቆጸራ ህዝብን ምርጫን ተኻይዱ ስለ ዘይፈልጥ፣ መብዛሕትኡ እቲ ህዝቢ ሰበኽ ሳግምን ሓውሲ ሰበኽ ሳግምን ምንባሩ ዝብል ምስምስ ምርጫ ቀጥታዊ ኣይነበረን። እቲ ምርጫ ቀጥታዊ ስለ ዘይኮነ ብክልተ መድረኻት ብዝተፈላለየ፣ ማለት ኣብ ገጠራት ኤርትራ ኣብ ናይ ምርጫ ወረዳታት ብምውዳብ እቲ ህዝቢ መረጽቲ ዝኾኑ ሽማግለታት ክመርጽ፣ እቶም መረጽቲ ድማ ሓደ ናይ ሓባር መረጽቲ ጉባኤ ኣቑሞም ሕጹያት ኮይኖም ካብ ዝቐርቡ ሰባት ኣባላት ባይቶ ክመርጹ፣ ኣብ ኣስመራን ምጽዋዕን ግን ኩሉ ናይ ምምራጽ መሰላት ዘማልእ ተመዝጊቡ ንዝደለዮ ሰብ ክመርጽ፣ ናይ ኣከፋፋል ወረዳ ምርጫ ህዝቢ ኤርትራ ፖለቲካዊ ኣረኣእይኡ ወይ ብጂኦግራፋዊ ምቅርራብ ወይ ብቁጠባዊ ይኹን ማሕበራዊ ረብሓታት ዘይኮነ፣ ብኤትኒካውን ቀቢላውን ኣቃውማ ህዝቢ ኤርትራ ከም ቀንዲ መበገሲ ወሰዶ እያ እታ ቅንዕቲ መልሲ። ሕራይ መምህር ፊሊሞን፣ ኣብ ናይ መወዳእታ ሕቶኻን ናይ መወዳእታ ተሓታትን ኢኻ ማለት እዩ። ማቴዎሶ ድሕሪ ምስ ወከልቲ ሰልፍታት፣ መራሕቲ ሃይማኖት፣ ፖለቲካዊ ማሕበራት፣ ንወከልቲ ዝተፈላለያ ናይ ወጻእተኛታት ማሕበር ኮማትን ከምኡውን ንተራ ህዝብን እናተራኸበ ምዝርራብ ናይቲ ዝረኽቦ መልስታትን ርእይቶታትን ደቀቕቲ ፍልልያት እንተነበረ፣ ብኣጠቓላሊ ግን ርእይቶ ህዝቢ ኣብ ክልተ ተፈላልዩ ነበረ። ደገፍቲ ዴሞክራሲያዊ ሰልፊ ኤርትራ እንታይ ርእይቶ ነይርዎም? ደገፍቲ ዴሞክራሲያዊ ሰልፊ ኤርትራ ደገፍቲ ዴሞክራሲያዊ ሰልፊ ኤርትራ ሙሉእ ናጽነት ኤርትራ ወይ ከዓ ሙሉእ ፌደሬሽን ዝብል ነይሩ ማለት እዩ። ቀንዲ ከዓ እቲ ፌደሬሽን ማለት እዩ። ፌደሬሽን ክትቀውም ምስ ኢትዮጵያ ግን ቀንዲ ግን ሙሉእ ናጽነት ኤርትራ። መንግስቲ ኤርትራ ፌደሬሽን ምስ ኢትዮጵያ ወይ ከዓ ሙሉእ ናጽነት ክወሃብ። ሓንቲ ነጥቢ ረኺብካ ኣለኻ መምህር ፊሊሞን። ማቴዎሶ ድሕሪ ምስ ወከልቲ ሰልፍታት፣ መራሕቲ ሃይማኖትን ፖለቲካዊ ማሕበራትን ወከልቲ ዝተፈላለያ ናይ ወጻእተኛታት ማሕበራት ኮማትን ከምኡ ንተራ ህዝቢ እናተራኸበ ምዝርራብ ናይቲ ዝረኸቦ መልስታትን ርእይቶታትን ደቀቕቲ ፍልልያት እንተነበረ፣ ብኣጠቓላሊ ግን ርእይቶ ህዝቢ ኣብ ክልተ ተፈላልዩ ነበረ። ደገፍቲ ዴሞክራሲያዊ ሰልፊ ኤርትራ ዝነበሮም ርእይቶ መንግስቲ ኢትዮጵያ መንግስቲ ፌደራል ከይከውን ከይበሃልን ወካሊ ንጉሰ ነገስት ኣብ ኤርትራ ከይቅመጥ፣ ትግርኛን ዓረብን ወግዓዊ ቋንቋታት ኤርትራ ክኾና፣ ኤርትራ ናይ ገዛ ርእሳ ባንዴራ ክህልዋን ዝብላ እየን ነይረን ማለት እዩ እተን ርእይቶታት። ሕራይ ክቡራት ተወዳደርቲ፣ ስለ ተሳተፍኹም ኣዚና ነመስግን። ናብ ናይ ክብሪ ቦታኹም ክትምለሱ ብኽብሪ ይዕደም። ሕራይ ክቡራት ተኸታተልቲ፣ ናይ ሎማዕንቲ ሒዝናዮ ዝነበርና ውድድር ከምዚ ክትከታተልዎ ዝጸናሕኩም እዩ። ካልእ ግዜ ምስ ካልእ ተወዳደርቲ ክሳብ ንራኸብ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።